እቲ ኣሕዋትና ብዝተፈላለየ ናይ ስደትን ካልእን ህይወቶም ክንስእን መሪርና ጓሃና ከይኣክል ኣይሃልዮም ዳሃዮም ክንሰምዕ ኣይሞይቶም ሓመድ ድብኦም ክንውዕል ብዙሓት ኣሕዋትና ሽታማይ ኮይኖም ዝተረፉ ውሕዳት ክበሃሉ ኣይከኣልን እዘን ክልተ ኣሕዋትና ራሄል መርሃውን ሰላማዊት ኣምባሳጀርን ዝበሃላ ኮይነን ቅድሚ ዝተወሰነ ኣዋርሕ ማለት ብዕለት 10 መጋቢት 2021 ዓመተ ምህረት ካብ ኢትዮጵያ ናብ ኬንያ ከኣትዋ ኣብ ኣሚቺ ዝበሃል ቦታ ከም ዝተረኣያ ዝገልጽ ሓበሬታ ኣሎ። እንተኾነ ግን ኣብቲ ቦታ እንከለዋ ብዝተፈነወ ተኽሲ ካብ ብጾተን ክፍለያ ተገዲደን ክሳብ ሕጂ ድማ ክርከባ ኣይተኻእላን ዘለዋ ወላቶም ኣብቲ ቦታ ብኣካል ክደልይዎን ዝኸዱ ውልቀ ሰባት ዳያን ክረኽቡ ኣይከኣሉን። ዝኸበርኩም ሰማዕቲ ሃለዋት እዘን ክልተ መንእሰያት ኣሕዋትና ክርከብ ምናልባት እቲ ተጠቒሱ ዘሎ ቦታ ብቐረባ ትፈልጥዎ ሰባት እንተለኹም ኮንኩም ከተጣይቁለን ብትሕትና ንሓትት ዳሃይ እዘን ኣሕዋትና ብኸንቱ ከይጠፍእ ሓደራኹም። ዝኸበርኩምን ዝኸበርክንን ሰማዕቲ ዝኾነ ይኹን ሓበሬታ ምስ ዝህልወኩም በዚ ዝስዕብ ቁፅሪ ቴሌፎን ክትቡና ብትሕትና ንሓትት። ጣዕመ መርሃዊ ናይ ዋትስኣፕ ቁፅሪ ባዶ 15 49 67 92 71 4 ከምኡውን ባዶ 1 52 14 94 68 32 29 ሙሉእ ኣምባሳጀር 00 25 47 69 9 10 ከምኡውን ባዶ 31 68 78 78 34 3 ክቡራት ሰማዕቲ መታን ነዚ ኩነታት ናብ ዝፈልጥዎ ወይ ሓበሬታ ዘለዎም ሰባት መታን ክትበጽሕ ሼር ከይገበርና ይንሕለፍ።